ኣገልግሎተይ ኣገልግሎት ክህነት ኣሮንን ክርስቶስን። ኣብዚ ኣገልግሎት ክህነት ዝብል ነገር መጺና ክነብል ከለና፣ መጀመርታ ኣገልግሎት ክህነት ካበይ ጀሚሩ? ኣበየናይ ግዜ? ኣበየናይ ኣገልግሎት ክህነት ደቂ እስራኤል ብመገዲ ሙሴ ካብ ግብጺ ምስ ወጹ፣ ኣብ ከረን ሲና ድሕሪ 3 ወርሒ ምውጻእ ካብ ግብጺ ዘጋጥም ዘሎ ስርዓት እዩ። ንርኣዮ፣ ኣገልግሎት ክህነት ደቂ እስራኤል ብመገዲ ሙሴ ካብ ግብጺ ምስ ወጹ፣ ንሙሴ እግዚኣብሄር ምስ ጸውዖ ናብ ከረን ሲና፣ ኣብ ዘጸኣት ምዕራፍ 19፣ ኣብታ ቀዳመይቲ ጥቕሲ ክትዛረብ ከላ፣ ደቂ እስራኤል ካብ ግብጺ ዝወጹሉ ሰዓት ኣብ 3 ወርሒ እዩ ዝነበረ። ስለዚ ኣገልግሎት ክህነት መዓሰናይ ግዜ ፈሊሙ? ደቂ እስራኤል ካብ ግብጺ ምስ ወጹ ኣብ 3 ወርሒ ኣብ ከረን ሲና እግዚኣብሄር ብመገዲ ሙሴ ገይሩ ዝሃቦ። እዚ ኣገልግሎት ክህነት እዚ ሓደ መለኮታዊ ናይ እግዚኣብሄር ሓሳብ ሒዙ ዝተገልጸ እዩ። ኣምላኽ ምስ ህዝቡ ክነብር ደልዩ። ኣምላኽ ምስ ህዝቡ ክዛረብ ደልዩ። ኣምላኽ ንህዝቡ ምትዕራቕ ክገብር ደልዩ። ሰብ ደቂ እስራኤል ባዕላቶም ምስ ኣምላኽ ክቐርቡ ስለ ዘይክእሉ፣ ምትዕራቕ ክገብሩ ስለ ዘይክእሉ፣ እዚ ኣገልግሎት ክህነት ዝበሃል እግዚኣብሔር ክሰርዓሎም ደልዩ። ደቂ እስራኤል መታን ናብኡ ክቐርቡ። ስለዚ እግዚኣብሔር እምበኣር ዓሌት ፈልዩ ጸዊዑ። እስከ ከም በሉ፣ ዓሌት ጸዊዑ ፈልዩ። ካብዞም 12 ደቂ እስራኤል ዓሌት ለዋውያን ሌዊ ፈልይዎም፣ ንክህነት ጸዊዕዎም፣ ንዕዮ ጸዊዕዎም፣ ኣብ ቅዱሳንን ኣብ ቅድስተ ቅዱሳንን ከገልግሉ ጸዊዕዎም። ነቶም 11 ግና ኣይተፈቐደሎምን። እዚ ክህነት ኣዝዩ ወርሒ ሙሉእ እውን ክወስደልና ዝኽእል ትምህርቲ እዩ ዘለዎ። ሕልፍ ኢለ ግን ክኸይድ ናብቲ መለኮታዊ ሓሳብ ግን ገለ መበገሲ ክህብ። ለዋውያን ርስቲ ኣብ እስራኤል ኣይተማቐሉን። ርስትኹም ኣነ እግዚኣብሔር ኣምላኽ እየ ኢልዎም። እቶም ደቂ 11 ግና ኣብታ ምድሪ እስራኤል፣ ምድሪ ከነኣን፣ ኣብታ ምድሪ ጸባን መዓርን እተውሕዝ ምድሪ ክርስተዩ ከለዉ፣ ካብ ደቂ እስራኤል ለዋውያን ግና ርስቲ ወሰዱ። እግዚኣብሔር ግና ከምዚ ኢልዎም፣ ኣብ ነፍሲ ወከፍ ከተማታት 42 ከተማታት ንለዋውያን ሕዝኣሎም ኢኻ። እንታይ ክገብርዎ? ንሳቶም ክርስተይዎ። 42 ከተማታት፣ ሽዱሽተ ካብ ላዕሊ 48 ከተማታት ንዓታቶም ይኹን። እቲ ሽዱሽተ ግና ኢሉ፣ ሰብ ገለ በደል እንተበዲሉ፣ እቲ ፈዳኒ ቀልጢፉ መታን ነቲ ሰብ ኣርኪቡ ከይቀትሎ እሞ፣ ፍርዲ ካብ እግዚኣብሔር ካብቲ ክህነት ስጋብ ዝወፅእ ሃዲሙ ዝዕቆበለን መታን ክኾና ሽዱሽተ ከተማታት ሕዝኣሎም ኢሉ። ስለዚ እተን ሽዱሽተ ከተማታት ዓማፂ ሃዲሙ ዝሕበኣለን ከተማታት እየን ነይረን። እተን 42 ከተማ ግና ለዋውያን ዝቕመጡለን ከተማ እየን ነይረን። እቲ ዓማፂ ኣብተን ሽዱሽተ ከተማታት ፋሕ ኢለን ዘለዋ ምድሪ እስራኤል ሃዲሙ ምስ ተሓብአ፣ እቶም ለዋውያን ካህናት ከም ሕጊ ቃል እግዚኣብሔር ከምቲ ዝተዋሃቦም ፍርዲ ስጋብ ዝብይኑ ኣብኣ ዕቑባ ይጸንሕ ማለት እዩ። ዘገርም እዩ ናይ እግዚኣብሔር ነገር። ስለዚ እዚ ክህነት ዝብል ነገር ክንሪኦ ከለና እምበኣር መን እዩ ተዋሂቡ ንብል ኣለና? ዓሌት ኣሮን። ሌዊ ክኸውን ከሎ ካብ ለዋውያን ከኣ ንመን ጸዊዑ? ንኣሮን ጸዊዑ። ስለዚ ኣብዚ ምዕራፍ 19 እግዚኣብሔር ንሲና ምስ ጸውዖ፣ ኣብ ዘጸኣት 28 ጥቕሲ 3 እግዚኣብሔር ንኣሮንን ንደቁን እንታይ ግበሮም ኢኻ? ናባኻ ኣምጻዮም፣ ንዓይ ንክህነት ኣብ ቅድመይ ኣቕርቦም ኢልዎ። እግዚኣብሔር ዝተመስገነ ይኹን። እምበኣር እዚ ካህን እዚ ወይ ከዓ ኣሮንን ደቁን ካህናት ክኾኑ ከለዉ፣ ሓደ ግና ካብኣታቶም ሊቀ ካህን ኮይኑ ኣብ ዓመት እቲ ግቡእ ናይ እግዚኣብሔር ስርዓት ዝፍጽም በዓል ስልጣን ኣሎ። እዚ ሊቀ ካህን ዝበሃል ኣብታ ቅዱሰ ቅዱሳን ክኣቱ ዝፍቀደሉ ክኸውን ከሎ፣ ኣብ ዓመት ሓንሳእ። እዞም ካልኦት ለዋውያን ዝበሃሉ ግና ኣብ ቅዱሳን ጥራይ እዮም እንታይ ዝገብሩ? ኣገልግሎት ክህነት ዘገልግሉ። ብድፍረት ድማ ንሳቶም እንታይ ኣይገብሩን እዮም? ኩሉ ኣገልግሎት ከገልግሉ ኣይፍቀደሎም እዩ። መጀመርታ ንሱ ነቲ ቦታ ግቡእ ስርዓት ናይ ቅድስና ክገብረሉ ክኽእል ኣሎ። ዑዝያ ካብ ዓሌት ካህን እዩ። ስለምንታይ እግዚኣብሔር ቀዚፍዎ? እንተርኢናዮ፣ ታቦት እግዚኣብሔር ካብ ዝወድቕ ዑዝያ ኢዱ ሰዲዱ ከድሕን ፈቲኑ። ደፊሩ ኢልዎ ቃል እግዚኣብሔር፣ ቀዚፍዎ ኸኣ ቃል እግዚኣብሔር። ኩሉ ስርዓት ኣለዎ እስከ በሉ። ኩሉ ስርዓት ኣለዎ። ኣገልግሎት ክህነት እንታይ እዩ ስርሑ? ሰለስተ ነጥብታት ክንርኢ ኢና። ቀዳማይ፣ እቲ ካህን ብመጀመርታ ንነብሱን ንቤቱን ምስ ኣምላኽ ምትዕራቕ ይገብር። መጽሓፍ ቅዱስ ረኣይዎ። እዚ ካህን ዝበሃል ወይ ከዓ ናይቲ ዓመት እቲኣ ሊቀ ካህን ዝበሃል ዘሎ ኣሮን ንበሎ፣ መጀመርታ ገዛእ ህይወቱን ቤቱን ኣብ ቅድሚ እግዚኣብሔር መስዋዕቲ ከቕርብ ኣለዎ። ከም ባህሊ ደቂ እስራኤል ኣብ ካህን ዘተኣታተውዎ ዕዮ ኣሎ። መጽሓፍ ቅዱስ ግን ኣይጸሓፈሎም። እቲ ካህን ትብዓት ስለ ዘይብሉ ናብቲ ቅዱስ ስፍራ ክኣቱ ከሎ ይፈርህ ስለ ዝኾነ፣ ደቂ እስራኤል ከም ልምዲ ከምዚ ገይሮም ገመድ ተኣሲሮም ክኣትዉ ፈቲኖም ናብ ቅድስተ ቅዱሳን። ስለምንታይ? ነብሱ ኣይተኣማመኒ እስከ በልዎ። ምናልባት እግዚኣብሔር እንተቐዘፈኒ ከውፃኒ ከዓ ዝኽእል የለን፣ ዝኣተወ ዘበለ ክቕዘፍ እዩ ኣብኣ። ነታ ገመድ ስሒቦም ሬስኡ መታን ከውፅዎ ሲ ገመድ ተኣሲሩ ንኽኣቱ ገይርዎ። ካብቲ ናይ እግዚኣብሔር ክብሪ፣ ካብቲ ናይ እግዚኣብሔር ቅድስና ዝተላዕለ መስዋዕቲ ሓጢኣት ገዛእ ህይወቱን ገዛእ ቤቱን ኣቕሪቡ ክንሱ ትብዓት ዘይብሉ ኣገልግሎት የገልግል። ብጣዕሚ ዘገርም። ኣነ ንስኻትኩምን ከዓ ትብዓት ብክርስቶስ ረኺብና ኣሜን። ናይ ክህነት ኣገልግሎት ብቅድስና ነገልግል ኣለና። ምኽንያቱ እቲ ቀዳሲ ንሱ ስለ ዝኾነ ዳሕራይ ክንሪኦ ኢና። ስለዚ ኣብዚ ቃል እዚ ከምዚ ይብል፣ ዘሌዋውያን 16:11። ዘሌዋውያን 16:11። ኣሮን ከዓ ነቲ ንርእሱ ዝኸውን ዝራብዕ መስዋዕቲ ሓጢኣት የቕርቦ፣ ንርእሱን ንቤቱን ድማ የተዓርቕ። ንርእሱን ንቤቱን ድማ የተዓርቕ። ነቲ ንርእሱ ዝኸውን ዝራብዕ መስዋዕቲ ሓጢኣት ከዓ ይሕረዶ። ስለዚ ንርእሱን ንቤቱን እንታይ ይገብር? ምትዕራቕ ይገብር ንብል ኣለና። ኣብቲ ካልኣይ ኣገልግሎቱ ኸ ሰብ ምስ ዝብድል ወይ ድማ ንብዘላ ማሕበር ደቂ እስራኤል መስዋዕቲ ሓጢኣት የምጽእ እሞ እቲ ካህን ድማ ምስ ኣምላኽ የተዓርቖ። ካልኣይ ዕይኡ ሰብ ምስ ዝብድል ብሓፈሻ ኸዓ ንደቂ እስራኤል ንማሕበር ኣምላኽ ኣብ ቅድሚ እግዚኣብሔር ኩሉ ግዜ ምትዕራቕ ዝገብር ዕዮ ክህነት ዘለዎ እዩ። ከምዚ ይብል ቃል እግዚኣብሔር ዘሌዋውያን 16 ካብ 23 ስጋብ 24። ኣሮን ድማ ናብ ድኳን ምርኻብ ይእቶ፣ ነቲ ናብ መቕደስ ክኣቱ ከሎ ለቢስዎ ዝነበረ ናይ ልሕፂ እንጣጢዕ ኣልባሳት የውፅኣዮ። ኣሮን ኣገልግሎት ናይ ክህነት ኣልባስ ካብ ቤቱ ሒዝዎ ዝብገስ ኣሎ። ኣብ ውሽጢ ቅዱሳን ከዓ ዝቕመጥ ኣገልግሎት ልብሲ ኣለዎ። ካብ ቤቱ ክመጽእ ከሎ ሒዝዎ ዝመጸ ክዳን ኣልባሳት የውፅኦ እሞ ካልእ ልብሲ ክቕይር ክኽእል ኣለዎ። እዚ ኸዓ ኣብ ቅዱሳን ይግበር። ኣብኡ ኸዓ ይሕደጎ። ድማ ኣብ ቅዱስ ቦታ ኮይኑ ስግኡ ብማይ ይተሓጸብ። ድሕሪ እዚ ኣብ ቅዱስ ቦታ ኣብ ውሽጢ ቅዱሳን ኮይኑ ኣካላቱ ብማይ ክሕጸብ ክኽእል ኣለዎ። ክጸሪ ክኽእል ኣለዎ። ክዳውንቱ ኸኣ ይከደን ኢሉ ሽዑ። ወፂኡ ድማ ነቲ ዝሓርር መስዋእቲ፣ ነቲ ዝሓርር መስዋእቲ ህዝብን ነቲ ዝሓርር መስዋእቱን ነቲ ዝሓርር መስዋእቲ ህዝብን ይስውእ። መስዋእቲ ናቱን ናይ ቤቱን ኢለኩም ኣቐዲመ። ሕጂ ኸኣ እንታይ ይብል ኣሎ? ነቲ ዝሓርር መስዋእቱን መስዋእቲ ህዝብን ይስውእ። ንርእሱን ንህዝብን ከኣ የተዓርቕ። ዘሌዋውያን 16:17 ክንኸይድ ሓጋዚ ጥቕሲ። ንሱ ከተዓርቕ ናብ መቕደስ ምስ ዝኣቱ ክሳዕ ዝወፅእ ንርእሱን ንቤቱን ንብዘላ ማሕበር ደቂ እስራኤል ክሳዕ ዘተዓርቕ ገለ ሰብ ናብ ድኳን ምርኻብ ኣይእቶ። እዚ ዝብለና ዘሎ ኣሮን ከተዓርቕ ከሎ ወይ እቲ ናይታ ዓመት እቲኣ ሊቀ ካህናት ዝኸውን ዘሎ ከተዓርቕ ከሎ እቶም ካልኦት ካህናት ካብቲ ቅዱሳን እንታይ ይገብሩ እዮም? ይወፁ እስከ በሉ። ይወፁ። ስርዓት ምትዕራቕ ክገብር ክኽእል ኣለዎ ኣሮን። ስለዚ ክወፁ ኣለዎ። ሳልሰይቲ ነጥቢ፣ ህዝቢ ኣምላኽ ዝጥቀመሉ ቦታን ንብረትን ይቕድሶን የተዓርቖን። ካብ ዝገርመኩም እግዚኣብሔር እቲ ንጥቀመሉ ስፍራ ክቕደስ እግዚኣብሔር ኣዚዙ። መጽሓፍ ቅዱስ ክዛረበና ከሎ ሃዋርያ ጴጥሮስ ኣብ ቀዳማይ መልእኽቱ ምዕራፍ 1 ጥቕሲ 15ን 16ን ንብረትኩምን ንስኻትኩምን ብቕድስና ተሓለዉ ኢለና ኣሎ። ኣብዚ ቃል እዚ ኸኣ ንርኣዮ። ኣሮን እቲ ሰብ ግቡእ ስርዓት ምትዕራቕ ክገብረሉ ከሎ መጀመርታ እንታይ ኢልና? ገዛእ ነፍሱን ቤቱን፣ ድሕሪኡ ኸኣ ንደቂ እስራኤል ንዘሎ ማሕበር ኣምላኽ እንታይ ይገብር? የተዓርቕ። ሳልሳይ ነጥቢ ኸኣ ንድኳን ኣምላኽ ንቅዱሳንን ንቅድሰ ቅዱሳንን ነቲ መስዋእቲ ሕሩይ ዝገብርዎ ኣብ ዓጸደ ዘሎን ግቡእ ምትዕራቕ ኣብ ቅድሚ እግዚኣብሔር መስዋእቲ የቕርብ። ቃል ኣምላኽ ክንርኢ ዘሌዋውያን 16 ካብ 32 ስጋብ 34። እቲ ኣብ ክንዲ ኣቦኡ ካህን ዝኸውን እተቐብአን እተቐደሰን ካህን የተዓርቕ። እዚ ማለት ኣብ ክንዲ ኣቦኡ ኣሮን ምስ መተ መን ኮይኑ? ካብቶም ዝነበሩ ካህናት ካብቶም ደቁ ኣልኣዛር መጺኡ። ልብሲ ኣሮን መን ተኸዲንዎ? ኣልኣዛር። የተዓርቕ። እቲ ናይ ልሕጺ እንጣጢዕ ኣልባስ ድማ እቲ ቅዱስ ኣልባስ ይልበሶ። ነቲ ቅድስተ ቅዱሳን ከኣ የተዓርቕ። ነናይ ቅድስተ ቅዱሳን ድማ ኣብ ዓመት ሓንሳእ ዝገብሮ ዝነበረ ምትዕራቕ መጀመርታ ይገብር። ንድኳን ምርኻብ ንመስዋእቲ ድማ የተዓርቕ። ንካህናት ንኹሉ ህዝቢ ማሕበር ከኣ የተዓርቕ። እምበኣር ካህናት ብመን እዮም ዕርቂ ኣብ ቅድሚ እግዚኣብሔር ዝረኽቡ? በቲ ሊቀ ካህን እስከ በሉ። ብኣሮን ናይ ምትዕራቕ ስነ ስርዓት ይግበረሎም ካህናት ከለዉ። ንደቂ እስራኤል ሓንሳእ ኣብ ዓመት ካብ ኩሉ ሓጢኣቶም ንምትዕራቕ እዚ ሕጊ ዘለኣለም ይኹነልኩም፣ ከምቲ እግዚኣብሔር ንሙሴ ዝኣዘዞ ኸኣ ገበረ። እምበኣር እዚ ክህነት ምትዕራቕ ኣብ ብሉይ ኪዳን ክንሪኦ ከለና ኣብ ዓመት ኩሉ ግዜ እዚ ካህን እዚ ግቡእ ምትዕራቕ ይገብር ነይሩ። ንነብሱ፣ ንቤቱ፣ ንማሕበር ኣምላኽ፣ ንኣገልግሎት እንጥቀመሉ ምድሪ ማሕበር ኣምላኽን ንብረቱን። ኣብቲ ካልእ ምትዕራቕ ዝገብሮ እዚ ካህን እዚ ካብቲ ናይ ዓመት ወጻኢ ነፍሲ ወከፍ ሰብ ክብድል ከሎ ኣብ ወቕቱን ኣብ ግዜኡን ኣብ ሰዓቱን ምትዕራቕ ይገብር ነይሩ እዩ። እዚ ምትዕራቕ እዚ ኣብ ስጋኦም ደኣ እምበር ኣብቲ ውሽጣዊ ማንነቶም ምትዕራቕ ኣይገብርን እዩ። ክንሪኦ ኢና። ንስጋ ጥራይ እዩ ምትዕራቕ ዝገብር ነይሩ። ስለዚ ዘሌዋውያን ምዕራፍ 12 እንተኸይድና፣ ጥምቀት ኢሎም ኣምጺኦማ ዘለዉ ኦርቶዶክስ ዘዕበየና ሃይማኖት፣ ሰበይቲ ቆልዓ እንተወለደት፣ ወዲ ኸኣ እንተወለደት፣ ድሕሪ 40 መዓልቲ ናብ ካህን ክትቐርብ፣ ንሱ ኸኣ ከተዓርቓ ዝብለና ዘሎ ደም ስለ ዘፍሰሰት እዩ። ጥምቀት ኣይኮነን። ስለዚ እዚ ከምዚ ዝኣመሰለ ወይ ከኣ ሰብ ኣብ ልዕሊ ካልእ ምስ ዝብድል ምትዕራቕ ኣኣብ ግዚኡ ይገብር ነይሩ። ውህሉል ናይ ኩሉ እዩ እምበኣር ንማሕበር ኣምላኽ እስራኤል ኣብ ዓመት ሓንሳእ ምትዕራቕ ዝገብር ዝነበረ ኸኣ ውህሉል ኩሉ ኸኣ ነቲ ሰብ እንታይ ይገብሮ ነይሩ? ቅድሚ እግዚኣብሔር የተዓርቖ ነይሩ። እዚ ኣገልግሎት ሕጊ ክህነት ኣሮን ንደቂ እስራኤል ናብ ኣምላኽ ኣቕሪብዎም ዶ? ብፍጹም እስከ በሉ። ብፍጹም። ምኽንያቱ ኢለኩም እየ፣ እቲ ሊቀ ካህናት ኣሮን ንባዕሉሲ ትብዓት ስለ ዘይብሉ ተኣሲሩ ክኣቱ ጀሚሩ። ሮሜ 3 ከምዚ ኢሉ፣ ኩሎም ሓጢኦም። ኩሎም ሓጢኦም፣ ኩሎም በዲሎም፣ ኩሎም ተረኺቡሎም። ሓደ እኳ ንኣምላኽ ዝደሊ የለን ኢልዎ። ሓደ እኳ ጻድቕ የለን ኢልዎ። ሓደ እኳ ዘስተውዕል የለን ኢልዎ። ተሃጎም ዶ ኣገልግሉ ነይሮም ተልኩምኒ፣ ምሕረት ኣምላኽ ከሊልዎም እስከ በሉ። ምሕረት ኣምላኽ ከሊልዎም። ብፍጹም። ስለዚ እግዚኣብሔር ሓደ ምኽሪ ክመክር ተገዲዱ እስከ በሉ። ምኽሪ መኺሩ እግዚኣብሔር፣ ሓደ ሓሳብ ኣምጺኡ እግዚኣብሔር። ብቑዕ ካህን ከዳሉ ደልዩ። ብቑዕ ካህን። ኣሜን። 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 ስለዚ ክህነት ክርስቶስ ምስቲ ናይ ኣሮን ናይ ምድሪ ክህነት ምትዕርራይ የብሉን፣ ኣይራኸብን እዩ። ኣሮን ኣገልግሎቱ ምሕረት ስለ ዝበዝሓሉ እዩ። ኣብቲ ናይ ውሽጢ መንፈስ ዘይኮነ ምትዕራቕ ዝገብር ነይሩ ኸኣ ኣብ ስጋ እስከ በሉ፣ ኣብ ስጋ ምትዕራቕ ይገብር ነይሩ። ክርስቶስ ግና ንዓይ ንዓኻትኩም ኣብቲ ናይ ውሽጣዊ መንነትና ምትዕራቕ ክገብር፣ ሃሌሉያ፣ ካህነይ መጺ እስከ በሉ። ካህን ናይ ህይወተይ። ኣብ ኦርቶዶክስ ዘዕበየና ኣባት ነፍሲ ዝበሃል ነገር ኣሎ። መን እዩ እዚ ኣባት ነፍሲ እዚ? ኣባት ነፍሲ ናትካ ክርስቶስ እዩ። ኣባት ነፍሲ ናትኪ ክርስቶስ እዩ። ኣባት ነፍሲ ብኣበርን ሓጢኣትን ተኸሊሉ ክንሱ ንዓኻ ምትዕራቕ ክገብር ዓቕሚ የብሉን። ኣባት ነፍሰይ ግና ክርስቶስ እዩ። ዝበለጸ ነገር እንጉደት እናገበርና፣ ገዛእ ነፍሶም ብሓጢኣት ተቋማጢዓ ኣብ ጽድቂ ዘይቀረቡ ክንሶም፣ መስዋእቲ ሓጢኣት እናቕረቡ ንሰብ ኣብ ዕንክሊል የብልዎ ኣለዉ ይብል ኣለኹ። ካህን እየ ዝብል መጀመርታ ገዛእ ነፍሱ ብክርስቶስ ምትዕራቕ ይርከብ ይብል ኣለኹ። ኣብ ኦርቶዶክስ ዘለዉ፣ ኣብ ካቶሊክ ዘለዉ፣ ኣብ ካልኦት ሃይማኖት ዘለዉ ካህናት ኢና ዝብሉ እንድሕር ኮይኖም፣ ገዛእ ነፍሶም ብክርስቶስ መጀመርታ ናይ ዕርቂ ናብራ ክረኽቡ ኣለዎም። ሽዑ ኣገልግሎት ክህነት ክወሃቡ ከምዚ ዓይነት ንስኻትኩም ዝተዋሃብናዮ። ኣሜን። ዕርቂ ከይረኸቡ ግና ኣባት ነፍሲ ክኸውን ኣይክእልን እዩ፣ ካህን ከኣ ክኸውን ኣይክእልን እዩ። ዕብራውያን 10 ንኺድ፣ ካብ 1 ስጋብ 4። ሕጊ ጽላሎት እቲ ዝመጽእ ሰናይ ነገር ከለዎ። ሕጊ ጽላሎት እቲ ዝመጽእ ሰናይ ነገር ከለዎ። መልክዕ እቲ ቁም ነገሩ ዘይኮነስ፣ በቲ በብዓመቱ ኩሉ ሳዕ ዝስውዎ መስዋእትታት ነቶም ዘቕርብዎ ኮቶ ፍጹማት ክገብሮም ኣይከኣሎን እዩ። ፍጹማት ክገብሮም ኣይከኣለን። ግናኸ ዓዓመት እዩ ብኡ መዘከርታ ሓጢኣት ዝኸውን። ግና ይግበር። ብቑዕ ዘይገብረካ ክንሱ ግና ይግበር። ከምዚ እንተ ዘይከውንሲ፣ እቶም መስዋእቲ ዘቕርቡ ሓንሳእ ካብ ዝነጽሁ፣ ኣብ ሕልንኦም ደጊም ሓጢኣት ካብ ዘይህልዎም፣ ካብ ምስዋእ ዶ ኣይመዕረፉን ነይሮም? ከዕርፉ ይግባእ ነይሩ። ኣሮን ኢለኩም፣ እቲ ሰብ ምስ በደለ ኩሉ ግዜ መስዋእቲ ሓጢኣት የቕርበሎም ነይሩ ኣብ ግዜኡ። ኣብ ዓመት ውህሉል ሓጢኣት ከተዓርቕ ኢሉ ናብ ቅዱሰ ቅዱሳን ምእታው ወይ መስዋእቲ ካልኣይ ግዜ ምቕራብ ኣይመድለየን። ግን ኣገልግሎት ብቑዕ ኣይነበሮን እስከ በሉ። ማለት ደም ኣብዑርን ዲበላታትን ሓጢኣት ከርሕቕ ኣይከኣሉን እዩ። መስዋእቲ ሓጢኣት ናይ እንስሳ ንሰብ ናብ ኣምላኽ ከቕርቦ ኣይክእልን እዩ። ኣይክእልን እዩ። ኣብ ብሉይ ኪዳን ኣየቕረቦምን፣ ንስጋኦም ጥራይ ይቕድስ ነይሩ፣ ስርዓት ይፍጽም ነይሩ። ንመንፈሶምን ንሕልንኦም ምስ ኣምላኽ ከተዓርቕ ዓቕሚ የብሎምን እስከ በሉ። ስለዚ እግዚኣብሔር እምበኣር እዚ ስለ ዝፈለጠ ሓደ ነገር ክገብር ደልዩ። ዕብራውያን 7:11-19 ከምዚ ይብል፣ እምበኣርሲ ብቤት ክህነት ሌዋውያን ፍጻሜ እንተ ዝኸውንሲ፣ እቲ ህዝቢ ብኡ ሕጊ ተሓጊጉሉ ነይሩ እዩ እሞ፣ ከም መዓረግ ኣሮን ዘይበሃል ካልእ ካህን፣ መዓረግ መልከ ጻድቕ ዝኾነ ክትንስእ ደኣ ንምንታይ ኣድለየ? መልከ ጻድቕ ክትንስእ ንምንታይ ኣድለየ? ክህነት ኣሮን ብቑዕ እንተ ነይሩ። ብተዘዋዋሪ መገዲ እዚ ቃል ዝዛረብ ዘሎ ክህነት ኣሮን ብቑዕ ስለ ዘይነበረ፣ መልከ ጻድቕ እቲ ካህን ካብ ኣምላኽ ተላኢኹ ንሰባት ካህን ኮይኑ ምትዕራቕ ክፍጽም ኣብ ኣጀንዳ እግዚኣብሔር፣ ኣብ ሓሳብ እግዚኣብሔር መጺኡ ይብል ኣሎ። 12 ማለት ክህነት ካብ ዝልወጥ ምልዋጥ ሕጊ እውን ብግዲ ክኸውን እዩ። ሕጂ ራእይዎ፣ ክህነት ኣሮን ካብ ዝተለወጠ ሕጊ ኣሮን ከዓ ክልወጥ ይበሉ፣ ክልወጥ እዩ። እቲ ሕጊ ኣይጠቅምን እዩ፣ እቲ ስርዓት ኣይጠቅምን እዩ። ስለ ዘይጠቅም ክህነት ኣሮን ካብ ተለወጠ ሕጊ ኣሮን ከዓ ክልወጥ እዩ። ስለዚ መብዛሕትኡ ግዜ ኣብ ሃይማኖታት ዘለዉ ብዛዕባ ክህነት ስርዓት ዝገብርዎ በቲ ናይ ኣሮን ስርዓት እዮም ዝኸዱ። ሓደ ኣህዛብ እዚ ሕጊ እዚ ንዓና ኣይተሓገገልና፣ ንደቂ እስራኤል እዩ። ብሉይ ኪዳን ንደቂ እስራኤል እዩ። ንሕና ካብታ ተስፋ ርሑቓት ዝነበርና ኢሉ ጳውሎስ ኤፌሶን ምዕራፍ 2 ክዛረብ ከሎ፣ ተስፋ ዘይነበርና፣ ብዘይ ኣምላኽ ዝነበርና ኢና። እዚ ሕጊ እዚ ነቶም ብኣምላኽ ዝነበሩ፣ ብዘርኢ ኣብርሃም ዝተጸውዑ ህዝቢ እዩ ተዋሂቡ። ግን እዚ ኣይጠቅምኒ ምስ በለ፣ ክርስቶስ ካህን ኮይኑ ምስ ተገልጸ፣ ንሕና ብናይ ክርስቶስ ክህንነ ናብ ህዝቢ ኣቲና እስከ በሉ። ብናይ ክርስቶስ ስርዓት ኢና እምበኣር ናብ ኣምላኽ ዝቐረብና። ስለዚ ክልወጥ ኣለዎ እቲ ሕጊ። 13 እቲ ብዛዕባ እዚ እተባህለ ካብ ካልእ ዓሌት እዩ። ካብቲ ዓሌት እቲ ሓደ እኳ ኣብ መሰውኢ ዘገልገለ የልቦን። ጎይታናስ ካብ ይሁዳ፣ ሙሴ ብናይ ዓሌት ክህነት ሓንቲ እኳ ዘይተዛረበሉ ዓሌት ከም ዝመጸ ፍሉጥ እዩ። እዚ ኣስተውዕሉ። ሙሴ ኣገልግሎት ክህነት ዝተዋህበ፣ ኣገልግሎት ክህነት ካበይ ጥራይ ተባሂሉ? ካብ ዓሌት ሌዋውያን። ካብዚ ዓሌት እዚ ኸኣ ካብ ዓሌት ኣሮን። ሙሴ ካልእ ዓሌት መጺኡ ናይ ክህነት ኣገልግሎት ከገልግል ኣይተዋህበን። ኣይተዋህበን። ስለዚ ደጊሙ መጽሓፍ ቅዱስ ክዛረበና ከሎ ኣብዚ ቃል እዚ ክርስቶስ ክመጽእ ከሎ ካበየናይ ዓሌት እዩ? ካብ ይሁዳ እዩ። ካህን እዩ ዝኸውን። ስለዚ እቲ ክመጽእ ዘለዎ ካህን ካብ ዓሌት ሌዊ እዩ ነይሩ። ክርስቶስ ግና ካብ ዓሌት ይሁዳ እዩ ዝመጽእ ዘሎ። ስለዚ ምልዋጥ ኣድለየት ሕጊ ምሽ ሓደ ምልዋጥ ካብዚ እሱ እዩ። ካብ ኣሮን ጥራይ ዝበሃል ዝነበረ ወይ ካብ ለዋውያን ዝበሃል ዝነበረ ካበይ መጺኡ? ካብ ይሁዳ። 15። ሕጂ ኸኣ ዝበለጸ ግሉጽ እዩ። ብተምሳል መልከ ጻድቕ ካልእ ካህን ካብ ዝትንስእ፣ ንስኻ ከም ማዕረግ መልከ ጻድቕ ንዘለኣለም ካህን ኢኻ ኢሉ ተመስኪርሉ እዩ እሞ፣ ብዘይሓልፍ ሓይሊ ህይወት እምበር፣ ከም ሕጊ ስጋ ትእዛዝሲ ካህን ኣይኮነን። ብስጋ ኣይኮነን ክህንነት ክርስቶስ ዝመጽእ ዘሎ፣ ብዘይሓልፍ ሓይሊ ህይወት። ኣሜን። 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 እግዚኣብሔር ዝተመስገነ ይኹን። ሽዑ ኢልዎ 18፣ እቲ ዝሓለፈ ትእዛዝ ድኹምን ዘይጠቅምን ስለ ዝኾነ እዩ ዝተሳዕረ። እምበኣር ኣገልግሎት ኣሮን፣ ሕጊ ኣሮን ዘይጠቅምን ድኹምን ስለ ዝኾነ ተሳዒሩ። ብመን ተሳዒሩ? ብመልከ ጻድቕ እስከ በሉ። በቲ ካህን ናይ ላዕሊ እስከ በሉ። በቲ ካህን ሰማያዊ እስከ በሉ። እግዚኣብሔር ይባረኽ። ክርስቶስ መጺኡ ነዚ ስርዓት እዚ እንታይ ገይርዎ? ኣፍሪስዎ። ሕጊ ንሓደ እኳ ኣብ ፍጻመ ኣየብጽሖን። ግናኸ ናብ ኣምላኽ እንቐርበላ እትሓይሽ ተስፋ ተኣተወትና። እምበኣር ናብ ኣምላኽ ኣነ ንስኻትኩምን እንቐርበሉ ዝሓሸ ተስፋ መጺኡ። ዝሓሸ ተስፋ። ቀደም ግን ኣበይ ነይርኩም ለና? ርሑቓት እስከ በሉ። ርሑቓት። ኣምላኽ ሓደ ሓሳብ ኣምጺኡ። ዝሓይሽ ሓሳብ። ናብ ኣምላኽ እግዚኣብሔር ዝተመስገነ ይኹን። እንቐርበሉ ሓሳብን ኣጀንዳን እግዚኣብሔር ኣምጺኡ። ኣሜን። ክንደይ ደስ ዘብል ወደይ። ክብሪ ንኣምላኽ ይኹን። ኣሜን። ንሱ ኸኣ ከምዚ ኢሉ፣ ዕብራውያን 8 ካብ 6 ስጋብ 13። 8 ካብ 6 ስጋብ 13። ሕጂ ግና ንሱ ማእከላይ ኣብ እትሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ፣ ክሳዕ ክንድዚ ዝበልጽ ኣገልግሎት ረኸበ። ነቲ ቀዳማይ ኪዳን መንቀፊ እንተ ዘይህልዎ፣ ነቲ ካልኣይሲ ስፍራ ኣይምተዳለዮ ነይሩ። ስለዚ ኸኣ እናነቐፎም ከምዚ ይብል፣ እንሆ ምስ ቤት እስራኤል፣ ምስ ቤት ይሁዳ ሓድሽ ኪዳን ዝኣትወለን መዓልታት ክመጻ እየን ይብል እግዚኣብሔር። ኣሜን። እዚ ተስፋ እዚ ሓድሽ ኪዳን እግዚኣብሔር ይህብ ኣሎ። ኣሜን። ምስ ቤት እስራኤል፣ ምስ ይሁዳ ሓድሽ ኪዳን ክኣቱ። እዚ ሓድሽ ኪዳን ብወዱ ገይሩ ክኣቱ። እግዚኣብሔር ይባረኽ። ኣሜን። ከምታ ብኢዶም ሒዘ ካብ ምድሪ ግብጺ ከውጽኦም ከለኹ መዓልቲ ምስ ኣቦታቶም ዝኣተኽዎ ኪዳን ኣይኮነን። ሕጂ ምስ ኣሮን ወይ ምስ ሙሴ ኣብ ከረን ሲና ዝኣተኽዎ ሕጊ ኣይኮነን። እዚ ዝመጽእ ክህነት፣ እዚ ዝመጽእ መልከ ጻድቕ ከምኡ ኣይኮነን። ናይ ሕጊ ስርዓት ኣገልግሎት ኣይኮነን ከገልግል ኢሉ። ንሳቶም ብኪዳነይ ኣይጸንዑን እሞ ኣነ እውን ሸለል በልክዎም ይብል እግዚኣብሔር። ነቲ ዝተዋህበ ሕጊ ሰብ ክነብረሉ ይከኣለን። ወላ እቲ ካህን ባዕሉ ኣገልጋሊ ዘሎ ክነብረሉ ይከኣለን። ኩሉ ግዜ ስለ ነፍሱን ስለ ቤቱን ስለ ህዝቢ ኣምላኽን ምትዕራቕ እናገበረ ዝነብር እዩ። ኣምላኽ ከኣ እዚ ኣሰልችዎ። ኩሉ ግዜ ምትዕራቕ፣ ኩሉ ግዜ ምትዕራቕ፣ ኩሉ ግዜ ምትዕራቕ ኣሰልችዎ። ካብኡ ዝበልጽ ምትዕራቕ ዝገብር ክንርኢ ኢና። ኣሜን። 10፣ ድሕሪ እተን መዓልታት እቲኣተን ምስ ቤት እስራኤል ዝኣትወን ኪዳን እዚ እዩ። ንሕጋጋተይ ኣብ ሓሳቦም ከእትዎ፣ ኣብ ልቦም እውን ክጽሕፎ እየ። ኣነ ኣምላኽ ክኾኖም እየ፣ ንሳቶም ከኣ ህዝበይ ክኾኑኒ እዮም ይብል እግዚኣብሔር። ዓመጾም ክምሕር እየ እሞ፣ ንሓጢኣቶም እውን ድሕሪ እዚ ኣይክዝክሮን እየ። ስለዚ እምበኣር፣ እቲ ካህን ኩሉ ግዜ ምትዕራቕ ዝገብር ዝነበረ ዝዝከር ሓጢኣት ነይሩ እስከ በሉ። ኣብ ብሉይ ኪዳን ዝዝከር ሓጢኣት ነይሩ። ክርስቶስ ምስ መጸ ግና ፍረዝጊ ትማሊ እንታይ በዲሉ ኢልኩም ሕተትዋ፣ ኣይዝክሮን እየ ክብለኩም እዩ ኣምላኽ። ኣሜን። ናይ ሕጂ ኣገልግሎት። ኣሜን። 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 ብክርስቶስ ናይ ትማሊ ዝነበርካዮ ሰይጣን ኣይከሰካን እዩ። ኣሜን። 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 ደምሲስዎ ክርስቶስ እስከ በሉ። ደምሲስዎ። ኣይኮነን ሰብሲ ኣምላኽ ባዕሉ ከንብቦ ዘይክእል ገይሩ ድምስስ ኣቢልዎ። ኣሜን። በየናይ? በቲ ደም ክርስቶስ እስከ በሉ። ኣሜን። ደም ኣራውሕ ኣይኮነን። ደም ዲበላታት ኣይኮነን። ደም ኣራውሕን ዲበላታትን ከምዚ ገይሩ ንግዜኡ ድምስስ መሰበሎሲ ማይ መጺኡ ህርም ተበሎስ ቅልቅል ኢሉ ይረአ። ወይ መደምሰስ ገይሮም ገሊኦም ክግንጽልዎ ሓጢኣትካ ከምዚ ገይሮም እንታይ እዩ ገይሩ ፍረዝጊ ኢሎም መደምሰስ ኣምጺኦም ነቲ ሰሌዳ ከምዚ ገይሮም ተበልዎስ ሓጢኣተይ ኩሉ ይዛረብ። ብሉይ ኪዳን እዚ እዩ ነይሩ። ሓድሽ ኪዳን ግና ክርስቶስ ብደሙ ገይሩ ነዚ ሕጽብ መሰበሎ። ኣታ ዋላ በረኪና ኣምጽእ። ነዚ ተበልካዮ የለን። ቀይሕ ጥራይ እዩ ዝጸንሕ። ደም ክርስቶስ ጥራይ እዩ ዝጸንሕ። በረኪና ማእለያ ዘይብሉ ሲስተም ሳይነሳውያን ዝሰርሕዎ ኣምጺኻ እንተሓጸብካዮስ የለን። ኩሉ ግዜ መን? ክርስቶስ ተሰቒሉ መይትሉ እዩ። እንታይ ዝብል ዝጸንሕ? ስለኻን ስለይን ክርስቶስ ተሰቒሉሉ መይትሉ እዩ። ሓጢኣቱ የለን። ኣሜን። ክርስቶስ ወሲድዎ እዩ። ኣሜን። ክርስቶስ እንታይ ገይርዎ እዩ? ወሲድዎ። ወሲድዎ እዩ። ኣሜን። እግዚኣብሔር ዝተመስገነ ይኹን። እዚ ክህነት እዚ ደልዩ እምበኣር ኣምላኽ። እዚ ክህነት እዚ ደልዩ ኣምላኽ። ኣሜን። ሽዑ ከምዚ ኢሉ፣ ንእሽትኦም ክሳዕ ዓብዮም ዝፈልጡኒ ስለ ዝኾኑ፣ ነፍሲ ወከፍ ንወዲ ዓዱ፣ ነፍሲ ወከፍ ከኣ ንሓውን ንእዝጊ ፍለጦ ኢሉ ኣይክምህሮን እዩ። ክርስቶስ ምስ መጸ፣ ወዲ ዓድኻ ይኹን፣ ከባቢኻ ይኹን፣ ጎረቤትካ ይኹን፣ ንእዝጊ ፍለጦ፣ ክርስቶስ እዚ እዩ ኢሉ ክምህረካን ከስተምህረካን ዝኽእል የለን። እቲ ምስጢር እንታይ እዩ? ኣብ ሓሳቦምን ሕልንኦምን ምሽሉ መንፈስ ቅዱስ ኣብቲ ዝነበረ መንፈሳዊ ኣገልግሎት ዘገልግል ናይ ኪነት ኣሮን ናብ ቅዱሰ ቅዱሳን ዝኣቱ ዝነበረ ዕዮ ናይ መንፈስ ቅዱስ ኣገልግሎት መጻእን ከያድን ኣብኡ እዩ ነይሩ። ኣብኡ ኸማን ይመጽእን ይኸይድን እስከ በሉ። ኣባይን ኣባኻትኩምን ግና ብክርስቶስ ዳግም ምስ ደሓንና፣ ኣብ ውሽጥና ናይ መንፈስ ቅዱስ ዕርቡን ምስ ተቐመጠ፣ ናይ ክህነት ኣገልግሎት ረኺብና። ስለዚ ማንም ክምህረካ ኣየድልየካን እዩ። ኣብ ውሽጥኻ ዘሎ መንፈስ ንሱ ይምህረካ። ኣሜን። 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 እግዚኣብሔር ዝተመስገነ ይኹን። ኣሜን። ዕብራውያን 7:26 27 ክንዛረብ ከሎ ሻ ከምዚ ኢሉ፣ ከምዚ ዝመሰለ ክፍኣትን ርኽሰትን ዘይብሉ፣ ካብ ሓጢኣት እተፈልየ፣ ካብ ሰማይ ከኣ ልዕል ዝበለ ቅዱስ ሊቀ ካህናት ኣድለየና። ዋው! ክርስቶስ፣ ክርስቶስ ወዲ ህያው ኣምላኽ ካብ ሰማይ ልዕል ዝበለ ኢልዎ። ትሕቲ ሰማይ ኣይኮነን ኢልዎ። ተቐራይዋ። እንታይ እያ ትብል? ካብ ሰማያት ልዕል ዝበለ ክርስቶስ ካብ ናይ ምድሪ ጥራይ ዘይኮነ፣ ካብ ሰማያት እውን ልዕል ዝበለ ዝፋን ክብርን ዘለዎ እዩ። ኣሜን ዶ? ኣሜን። ዋው! እዚ ንዓይን ንዓኻትኩምን፣ ሓጢኣተይን ሓጢኣትኩምን፣ መከራይን መከራኹምን፣ ስቓየይን ስቓትኩምን ክወስድ ናብ ምድሪ ተገሊጹ። ኣሜን። እንታይ ሒዙ? ቅዱስ ሊቀ ክህነት እስከ በሉ። ቅዱስ። ኣብቲ ሊቀ ክህነት እዩ ተቐቢሉ። ክርስቶስ ግና ቅዱስ ሊቀ ክህነት ተቐቢሉ። ኣሜን። ዋው! ክንደይ ጥዕም ዝቓል ክርስቶስ። ኣሜን። ኣሜን። ክብሪ ንስሙ። ንሱ ከምቶም ካልኦት ሊቃውንቲ ካህናት ቅድሚ እቲ ሓጢኣት ርእሱ፣ ነስተውዕል ህዝቢ ኣምላኽ፣ ክርስቶስ ተገሊጹ ሰብ እዩ ዘሎ ኣብ ምድሪ። ከምቲ ካህን ኣሮን ገዛእ ነብሱ ምትዕራቕ ምስ ኣምላኽ ዝገብር ዝነበረ፣ ክርስቶስ ቅዱስ ሊቀ ካህን ኮይኑ ኣብ ቅድሚ እግዚኣብሔር ክኸውን እንተኾይኑ፣ መጀመርታ ቅዱስ መስዋእቲ ገዛእ ነብሱ ክምትዕራቕ ምስ ኣምላኽ ክገብር ኣለዎ። ብቐጥታ ንዓና መጺኡ ዘተዓረቐና ዝመስለና ብዙሓት እዩ። ከምኡ ኣይኮነን። መጀመርታ ነብሱ ምስ ኣምላኽ ምትዕራቕ ገይሩ። ሮሜ ምዕራፍ 1 ጥቕሲ 5 ከምዚ ኢልዎ፣ ንሱ ብሓይሊ መንፈስ ቅዱስ ብሓይሊ ንሞት ስዒሩ ተንስአ ኢልዎ። ብሓይሊ ንሞት ዝሰዓረ ብመንፈስ ቅድስና እዩ ተሲኡ። ሓጢኣት ኣበር ከም ናይ ኣሮን ክህንነት ነይርዎ ተትኸውን ሞት ምሓዞ። እምበኣር ቅድስንኡ መጀመርታ መስዋእቲ፣ ብቑዕ መስዋእቲ ነብሱ ኣብ ቅድሚ ኣምላኽ ኣቕሪብዋ። ንነብሱ ምትዕራቕ ገይሩ። ስለዚ እዚ ቃል እንታይ ይብል ኣሎ? ንሱ ከምቶም ካልኦት ሊቃውንትን ካህናትን ቅድም ምእንቲ ሓጢኣት ርእሱ፣ ደሓር ድማ ምእንቲ ሓጢኣት ህዝቢ ኣብ ጸጽባሕ መስዋእቲ ከቕርብ ኣየድልዮን እዩ እሞ፣ ርእሱ መስዋእቲ ምስ ወፈየ፣ ክብሪ ንኣምላኽ ይኹን። ርእሱ ንመስዋእቲ ምስ ወፈየ፣ ሓንሳእን ንሓዋሩን ገበሮ። ኣሜን። ክርስቶስ ሓንሳብ ንሓዋሩን ገበሮ። ዓመት ዓመት መስዋእቲ ኣየቕርብን እዩ። ኣየቕርብን እዩ። ነቲ ዘይተወልደ ወለዶ ኣብ ዘመኑ ኣነ ንስኻትኩምን ማለት እዩ። ቅድሚ 2000 ዓመተ ምህረት ክርስቶስ ዝመተ ደም የሱስ ክርስቶስ ህያው እናኾነ ይዘውር፣ ንዓይ ንዓኻትኩምን ምትዕራቕ ይገብር ኣሎ። መዓዝ ዝሓለፈ መስዋእቲ? ቅድሚ 2000 መስዋእቲ። እቲ ደም ኩሉ ግዜ ህያው ኮይኑ ንምትዕራቕ ይገብር ኣሎ ኣብ ዓለም። ደም ዲበላታትን ኣርሑን ግና ሕጂ መስዋእቲ ምስ ገበረ፣ ምስ ተነጽገ፣ ምትዕራቕ ምስ ገበረ፣ ድሕሪ ሓንቲ ደቂቕ የለን፣ ኣሰር የብሉን። ደም ክርስቶስ ግና ኩሉ ግዜ ህያው እስከ በሎ። ኣሜን። ህያው ዘተዓረቕ ንሱ ህያው እስከ በሎ። ህያው ኢኻ። ህያው ኢኻ፣ ህያው ኢኻ፣ ህያው ኢኻ። ንዘላለም ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን። ኣሜን። ትማልን ሎምን ዝመጽእን ክርስቶስ፣ ደም ክርስቶስ ኩሉ ግዜ ህያው፣ ንምትዕራቕ ብቑዕ ህያው ኮይኑ የስልጥ። ኣሜን። ስለዚ እምበኣር ክርስቶስ ገዛእ ህይወት መጀመርታ መስዋእቲ ምትዕራቕ ገይሩ እዩ። ስለዚ እቲ ካብ ሰማያት ዝወረደ መልከ ጻድቅ ካህን መጀመርታ ምድሓን ነብሱ ክፍጽም ይግብኦ ኢለ ኣለኹ። ቃል ኣምላኽ እዩ። ገዛእ ነብሱ መጀመርታ ምድሓን ክፍጽም ይግብኦ። መንፈስ ቅዱስ ንምንታይ ዘይወረደ? እንታይ ኢልዎ ጎይታ? መንፈስ ቅዱስ ስለ ዘይወረደ ወዲ ሰብ ኣይከበረን ነበረ። ስለዚ መንፈስ ቅዱስ ኣይወርድን ኢልዎ። ወዲ ሰብ እንታይ ክገብር ኣለዎ? ሊቀ ክህነት ኣገልግሎቱ ክፍጽም ክኽእል ኣለዎ። ክኸብር ክኽእል ኣለዎ። ኣሜን። ሃሌሉያ፣ ሃሌሉያ። መንፈስ ቅዱስ ድማ ንዓይ ከኽብረኒ ክመጽእ ኢሉ። ዋ፣ ዕብራውያን 9 ንኺድ ኩላህና ካብ 11። ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት እዚ ዘይኮነ ድኳን። ድኳን ክርስቶስ እምበኣር ካብዚ ምድሪ እዚ ኣይኮነን። እዚ ድኳን እዚ እቲ ኣሮን ዘተዓርቀሉ ዝነበረ ቅድስተ ቅዱሳን ድኳን እዩ። ስለዚ ናይ ክርስቶስ ቅድስተ ቅዱሳን ድኳን እታ ሙሴ ዘዳለዋ ድኳን ዘይኮነት፣ ክርስቶስ ካብ ሰማይ ሒዝዋ ዝተገልጸ ድኳን እያ። ሃሌሉያ፣ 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 ሃሌሉያ። ኣሜን፣ ሃሌሉያ። ዋ፣ ድኳን ኣምላኽ ሒዙ ክርስቶስ ተገሊጹ። ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብ መቕደስ ኣተወ። ሽዑ ከምዚ ኢልዎ፣ ጥቕሲ 12፣ ብደም ዲበላታትን ምራኾትን ዘይኮነስ፣ ብደም ርእሱ ናይ ዘለኣለማዊ ምድሓን ረኺቡ ሓደ ግዜ ናብ መቕደስ ኣተወ። ኣሜን። እዚ መቕደስ እዚ ዝብል ዘሎ ኣብታ ምድራዊት መቕደስ ኣይኮነትን፣ ህዝቢ ኣምላኽ፣ ኣብታ ሰማያዊት መቕደስ እዩ ዝብል ዘሎ። እታ ኣብ ሰማይ ዘላ መቕደስ እዩ። ስለዚ 20 24 ሓዝዋ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየና ናብኡ ናብታ ሰማይ ኣተወ እምበር፣ ኣብቲ ምስሊ ሓቂ ኣብታ ብኢድ እተገብረት መቕደስ ኣይኮነን ዝኣተወ። ስለዚ መጽሓፍ ቅዱስ ክዛረብ ከሎ፣ ኣሮን ሓንሳእ ኣብ ዓመት ቅዱሰ ቅዱሳን ክኣቱ ከሎ፣ ክርስቶስ ግና ሓንሳብን ንሓዋሩን ኣብ ሰማያት ይኣትልካ ህዝቢ ኣምላኽ። ኣሜን። ዋ! ኣብ ሰማያት ኣትዩ። ኣሜን። ኣሮን ኣብታ ምድራዊት ድኳን ኣብ ዓመት ዓመት መስዋእቲ ገይሩ ክኣቱ ከሎ፣ ክርስቶስ ግና ኣብ ሰማያት ሓንሳብን ንሓዋሩን ምትዕራቕ ገይሩ ኣትዩ። ኣሜን። ስለዚ ካልኣይ ግዜ ምትዕራቕ ኣበይ ክትገብር? ተፈጺሙ እስከ በል። ተፈጸመ። ተፈጸመ ኢልዎ። ኣሜን። ተፈጸመ ኢልዎ። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ ክርስቶስ ዝፈጸመልካ ኣገልግሎት ክህነት ሊቀ ካህነይ እስከ በልዎ። ሊቀ ካህነይ። ኣባት ነፍሰይ በልዎ። ኣባት ነፍሰይ። ኣባት ነፍስኹም ክርስቶስ እዩ። ኣሜን። ኣባት ነፍሲ ናይ ምድሪ የለን። ህዝቢ ኣምላኽ፣ ንሕና ካህናት ኢና። ኣገልገልቲ ናይ ሓድሽ ኪዳን ካህናት ክንኸውን ከኣ ገበረና። ኣሜን። መንግስቲ ክህነት ከኣ ሃበና። ህዝቢ ኣምላኽ፣ ካህን ከለኻ ናበየናይ ካህን ከይድካ ኢኻ ክትዓረቕ ትደሊ ዘለኻ? ኣሮን የለን። ኣልኣዛር ወዱ ልክዕ ብኣሮን ምትዕራቕ ይረክብ ነይሩ። ሎሚ ኸ? ያኢ ንእሽተይ ኮይንካ ሓደ ነቢ ሊቀ ካህን ኮይኑ ከተዓርቐካ፣ ኣገልጋሊ ፓስተር ከተዓርቐካ፣ ሃዋርያ ከተዓርቐካ፣ መምህር ከተዓርቐካ፣ ጓሳ ከተዓርቐካ ኣይኮነን። ክህነት ሓደ ገይርዎ። ኣሜን። ከም ናይ ብሉይ ኪዳን ኣይኮነን። ክርስቶስ ሊቀ ካህንና እዩ። ኣሜን። ኣባት ነፍስና እዩ። ኣሜን። ኣሜን። ስለዚ ሓንሳብን ንሓዋሩን ወዲእዎ እዩ። እትገብሮ ነገር የለን። ምእማንካ ጥራይ ኣጽንዕ። ሓወይ ሓፍተይ፣ ምስ ክርስቶስ ምእማንኩም ጥራይ ኣጽንዑ። ናብ ኣገልገልቲ ኣይትምጹ። ንሕና ከነተዓርቀኩም ኣይንኽእልን ኢና። ክርስቶስ ወዲእዎ እዩ። ህዝቢ ኣምላኽ፣ ናተይን ናትኩምን ክርስቶስ ወዲእዎ እዩ። ንሕና እነቕርቦም፣ እነምጾም፣ እነተዓርቆም ሰባት ኣለዉ። ንክርስቶስ ዘይፈልጥዎ ኣብ ደገ ዘለዉ። ንዕኦም ግና ነቕርቦም። ምትዕራቕ ዝገብር ግና መን እዩ? ደም ክርስቶስ እስከ በሉ። ንሕና እንታይ ምግባር ጥራይ ኢና? ናብታ ተስፋ ሓድሽ ኪዳን ዝኣተወትና ናይ ክርስቶስ ስርዓት ኪድነት ናብኡ ነምጽኦ። ተወዲኣ። ምትዕራቕ ዝገብር ግና ደም የሱስ ክርስቶስ ይኹን። ኣሜን። ካህኑ ንሱ እዩ ዝኸውን። እግዚኣብሔር ዝተመስገነ ይኹን። ስለዚ ናይ መወዳእታ ጥቕሰይ እምበኣር ዕብራውያን ምዕራፍ 2 11 ስጋብ 12 ማለት ኢልዎ፣ እቲ ዝቕድስን እቶም ዝቕደሱን ኩላቶም ካብ ሓደ እዮም። ኣብዚ ዝቕድስ ሓደ ሰብ ኣሎ፣ ዝቕደሱ ኸኣ ካልኦት ኣለዉ። እቲ ዝቕድስ ዘሎ ክርስቶስ እዩ። እቶም እንቕደስ ዘለና ኸኣ ኩላና ኢና። እቶም ዝኣመንና ብኡ፣ ዘይኣመኑ ግና ምቕዳስ ክረኽቡ ኣይክእሉን እዮም። ነቲ ዝኣመነ እዩ። ካብ ሓደ እዩ፣ ካብ ክርስቶስ እዩ። በዚ ምኽንያት እዚ ኸኣ ስምካ ንኣሕዋተይ ክነግሮም፣ ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፍርን እዩ። ኣሜን። ክርስቶስ፣ ዋው! ማንነትካ ኣይትርአ፣ ማንነትኪ ትርኣይ። እንታይ ኢሉ? ኣሕዋተይ ክብሎምሲ ኣይሓፍርን እዩ። ኣሜን። ብዙሕ ግዜ ሰብ ክሓፍር ይኽእል እዩ ብዛዕባይ። ዘይሓፍረለይ ክርስቶስ ኣለኒ። ኣሜን። ኣሜን። ዘይሓፍረለይ፣ ብኣይ ዝኾርዕ፣ ብኣኹም ዝኾርዕ፣ ብኣኹም ባህ ዝብሎ፣ ብኣኹም ዝሕጎስ። ሰባት ግን ክሓፍሩ ይኽእሉ እዮም። ኣይ፣ እዚ ኣየሸግርን ይበሉ። ኣሜን። ኣሜን፣ ኣሜን፣ ኣሜን። ዘይሓፍር ሰማያዊ ኣቦ ኣለኒ በል። ኣሜን። ኣሜን። ብኣኹም፣ ብኣገልግሎትኩም፣ ብማንነትኩም፣ ብናብራኹም ዘይሓፍር ክርስቶስ ኣለኩም። ኣሜን። ኣሕዋተይ ንምባልሲ ኣይሓፍርን እዩ። ኣታ ኣይሓፍርን እዩ። ጽቡቕ ነገር ስለ ዝረኣየ ኣይኮነን። ኣይኮነን። ዋ፣ ኣይኮነን። ገለ ነገር ዘይብለይ፣ ዝጠቅም ነገር ዘይብለይ፣ ዝረብሕ ነገር ዘይብለይ ከሎ ክርስቶስ ብኣይን ብኣኻትኩምን ኣይሓፍርን እየ። ኣሜን። ኣሕዋተይ ክብለና። ስለዚ ንሕና ብናይ ክርስቶስ ስርዓት ክህነት ጌርና መሰል ውልድነት ኣቦ እንብሎ፣ ንክርስቶስ ከኣ ሓውና እንብሎ ናይ ክህነት ስርዓት ተፈጺሙ እስከ በሉ። ተፈጸመ። ተፈጸመ በሉ። ተፈጸመ። ስርዓት ኣገልግሎት ክህነት ክርስቶስ ፈጺምዎ። ኣሜን። ኣሜን። እግዚኣብሔር ይባርኩም።